10 ናይ ስነ ኣእምራዊ ጸገማት ኣብ ልዕሊ ቆልዑ ብናይ ወለዲ ጌጋ ኣተዓባብያ ዘምጽእዎ ጸገማት። እዚ ኣብ ልዕሊ ቆልዑ ብዝተፈላለየ ናይ ኣተዓባብያ ጸገማት ዝመጽእ ናይ ስነ ኣእምራዊ ጸገማት ብዙሓት እዮም። ከም ፍርሒ፣ ነብሰ ምትሓት ወይ እውን ሕርቃንካ ዘይምቁጽጻር ዝኣመሰሉ ጸገማት ኣብ ሓደ ሰብ ዝረኣዩ ብቁልዕነቱ ዝምዕብሉ ብሰንኪ ጌጋ ኣተዓባብያ ወለዲ እዮም። እዞም ሕጂ ዝጠቕሰልኩም እምበኣር ናይ ስነ ኣእምራዊ ጸገማት ኣብ ልዕሊ ቆልዑ ዝምዕብሉ ኮይኖም ብወለዲ ዝግበር ዓቢ ጌጋ ኣተዓባብያ ዝፍጠሩ እዮም። ብቐዳማይ ነጥቢ ክጅምረልኩም። እዚ ናይ ነብስኻ ዘይምኽኣል ዓይነት ባህርያት ኣብ ሓደ ሓደ ቆልዑን ዓበይትን ይረአ እዩ። ናይዚ ጠንቂ ኸኣ ናብቲ ኣተዓባብያ ናይቲ ህጻን ንመለስ። ሰባት በቲ ዝዓበይሉ ኩነታት ዝኣክል ገዛ ናቶም ሒዞም ነብሶም ከመሓድሩ፣ ባዕሎም መግቦም ሰሪሖም ክበልዑን ኣብ ዘይክእሉሉ ደረጃ ዝበጽሑ ኣለዉ። ነብሶም ክኽእሉ ዘይክእሉሉ ምኽንያት ድማ ቆልዓ ከሎ ከመይ ገይሩ ነብሱ ከም ዝኽእል ዘይምምሃር እዩ። ነዞም ከምዚኦም ዓይነት ቆልዑት ዘዕብዩ ወለዲ በቲ ዝገብርዎ ኣብ ልዕሊ ደቆም ደቂቕ ምክትታል ናይ ደቆም ህይወት ኣብ ትሕቲኦም ዝገብሩ እዚ ዓይነት ኣተዓባብያ ካብ ወለዲ ዝብገስ ሓልዮትን ፍቕርን እኳ እንተኾነ ነቲ ቆልዓ ግን ናይ ስነ ኣእምራዊ ጸገማት የምጻሉ። ቆልዓ ውልድ ምስ በለት ሒዝኩም ከም እንቃቕሖ ከይስበረኩም ካብ መጠን ንላዕሊ ዝሓለፎ ጥንቃቐን ከይትወድቕ ከይትሕዝ እንዳበልካ ደድሕሪኡ እንዳኸድካ ክትዕብዮ ከለኻ ባዕልኻ ክትከድኖ ባዕልኻ ከተብልዖ ብኸምዚ ዓይነት ጌርካ ምስ ትዕብዮ ናብ ህይወቱ ዝኣቱ ኩሉ ነገር ኣብ ዙርይኡ ዘሎ ዘይክእሎ ከም ዝኾነ እዩ ዝኣምን። ዓለም ንዕኡ ሓደገኛ እያ። ብዘይ ኣቦኡን ኣዲኡን ወላ ሓንቲ ነገር ክገብር ከም ዘይክእል ይኣምን። ካብ ከምዚ ግን ብኸምዚ ዓይነት ኣተዓባብያ እንተቐየርኩምዎ ዝበለጸ እዩ። ንኣብነት ክትወድቕ ኢኻ ካብ ምባል ተጠንቂቕካ ኺድ ወይ እውን ኣስተውዒልካ ኺድ፣ ኣብ ቅድሜኻ ዘሎ ረኣይ። ጌጋ ክገብሩ ከለዉ ድማ ብቓላት ምርዳእን ምእራምን። ነጻነት ብምሃብ ድማ ንኣብነት እንተወዲቖም ባዕሎም ክትስኡ ተጸበዮም። ባዕሎም ክበልዑ ክሰትዩ ግደፎም። ባዕሎም ክጽዕሩ ባዕሎም ክዳውንቶም ክኽደኑ ግደፎም ኢኻ። ካልኣይ ድማ እዚ ዲፕሬሽን ዝበሃል ኣብ ዓበይቲ ሰባት ዝምዕብል እዩ። እዚ መበገሲኡ ካብ ቁልዕነት እዩ። እዚ ምስ ነብስኻ ምኽሳስ ዝተተሓሓዘ ኮይኑ እንተ ደኣ ኩሉ ግዜ ነቲ ቆልዓ ብኡ ሕጉስ ከም ዘይኮንኩም ትነግርዎ ኮይንኩም እቲ ዝገብሮ ኩሉ ናይ ሰነፋት ምዃኑ እንዳተዛረብኩም እንተ ደኣ ኣዕቢኹሞ እዚ ህጻን እዚ ኣብ ዘይርድኦ ገበን ወይ እውን እቲ ኩሉ ስንፈት ናይ ገዛእ ርእሱ ስለ ዝመስሎ ኩሉ ግዜ ንርእሱ እንዳኸሰሰ ንምንታይ ኣነ ንወለደይ ዘሕርቖም እንዳበለ ይጭነቕ። እዚ ምስ ኣብ ቤት ትምህርቲ ሕማቕ ነጥቢ ኣምጺኻ ኢልካ ክትጨቕጭቖ ከለኻን ኣታ ሰነፍ ኣጽንዕ እንዳበልካ ጸቕጢ ክትገብረሉ ከለኻን ንሱ ንነብሱ ኩሉ ግዜ ከም ዘይረብሕን ኩሉ ግዜ ዘይዕውትን ኮይኑ ይስምዖ። በንጻሩ ደኣ እንታይ ዓይነት ቃላት ክትጥቀሙ ኣለኩም? ክትገብሮ ትኽእል ኢኻ ኢልካ ኣተባብዓዮ። እንደገና እውን ድገም ጸዓር ኢልካ ንገሮ። ብተደጋጋሚ እንተፈቲንካ እቲ መልሲ ክትረኽቦ ኢኻ። እንተ በርቲዕካ ፈቲንካ እንተ ኣቢካ ድማ ኣጆኻ ብሓንሳብ ክንገብሮ ኢና በሎ። ሳልሳይ ድማ ፈጺሙ ከዕርፍን ሪላክስ ክኸውንን ግደፎ። ንወድኻ 10 ግዜ ኣታ እዚ ትገብሮ ዘለኻ ናይ ቆልዑት እዩ፣ ሲርየስ ኩን እንዳበልካ ትጨቕጭቖ እንተኾንካ፣ ከም ቆልዓ ኣይትኹን እንዳበልካ እውን 10 ግዜ ትደጋግሞ እንተኾንካ፣ እዚ ዓይነት ቃላት ኣብ ልዕሊ እዚ ቆልዓ እዚ ዝፈጥሮ ናይ ስነ ኣእምራዊ ጸገማት ኣሎ። ምስ ዓበየ ዋላ ይኹን ዘይርጉእን ቁልዕነት ዘይርዳእን ዓበይቲ ዝምዕድዎ ዝጸልእን ይኸውን። ንደቅኹም ቁልዕነት ከዕልፉ ዕድል ሃብዎም። ራብዓይ ድማ ኣብ ናይ ጎዳኢ ወልፍታት ምእታው። እንተ ደኣ ነቲ ቆልዓ ብተደጋጋሚ ብሰንክኻ ብዙሕ ጸገማት ረኺብና፣ እስኻ ትገብሮ ነገራት ኩላ ግዜ ኣብ ሽግር የእትወና፣ ብሰንኩ ብዙሕ ጸገማት ከም ዝመጽእ ትዛረቦን ትቋየቖን እንተ ደኣ ኮይንካ፣ ንሱ ዝመስሎ እንታይ እዩ? ብዘይ ብኡ ኩሉ ሰላም ዝኸውን ወይ ድማ ብዘይ ብኡ ኣብቲ ገዛ ሽግር ዝፍጠር፣ ንሱ እንተዘየለ ዝመጽእ ጸገም ከም ዘየለ እዩ ዝኣምን። በዚ እዩ ድማ ክዓቢ ከሎ ኩሉ ግዜ ንነብሱ እንዳሃሰየ ካብቲ ሽግር ንምህዳም ድማ ናብ ኣልኮልን ሓሽሽን ሽጋራን ይኸይድ። በንጻሩ ግን ነዚ ቃላት እዚ ክትጥቀሙ ትኽእሉ። ኣነ ከምዚ ዘለኻዮ እውን ይፈትወካ እየ። ኣቦኻን ኣዴኻን ከም ንፈትወካ ትፈልጥ ዶ? ግን ነዚ ከምዚ ዓይነት ጠባያት ክትገድፎ ትኽእል ኢኻ እንዳበልካ ከም ትፈትዎ እውን ብዙሕ ግዜ ብተደጋጋሚ ምንጋር። ሓምሻይ ድማ ብሓፈሻዊ ሕማቕ ባህርያት ዝበሃል እዩ። እዚ ብቁልዕነቶም ከለዉ ዝጅምር ጸገም እዩ። ነቲ ቆልዓ ዒራ ቆልዓ እየ እንዳበልካ፣ ኣይርዳእን እየ እንዳበልካ ዘይቅኑዕ ወይ እውን ሓቂ ዘይኮነ መልስታት ምሃብ። ነቲ ንሱ ዝሓቶ ሕቶታት ስለ ዝኸበደካ ወይ ድማ ንዕኡ ዋላ ነጊረዮ ኣይርድኦን እዩ ብምባል ንነገራት ለዊጥካ ዘይከውንን ዘየለን ምስ ትነግሮ፣ ነቲ ክውንን ሓቀኛን ዝኾነ ነገራትን ባህርያትን ብፍልይ ዝበለ ባህርያት ድማ ክርእዮም ይጅምር። እዚ ሰብ እዚ ሕጂ ሕማቕ ባህርያት ዘለዎ ኮይኑ ይወጽእ። ደሓር ምስ ዓበዩ ነቲ ሓቂ እንዳጠቐስካ ከተረድኦም ምስ እትጅምር ዓብዪ ናይ እምነት ጸገም የማዕብሉ። ኩሉ ዝተዛረብካዮ ክኣምኑኻን ክመሃሩን ኣይክእሉን። ሻድሻይ፣ ካብ ወለዱ ንኻልኦት ምምራጽ ወይ ድማ ገዝኡ ገዲፉ እንዳ ካልኦት ምፍታው። ገና ቆልዓ ኢኻ ዘለኻ ነዚ ንኽትርዳእ እንዳበልካ ትዕብዮ ተኾንካ ቆልዓ ኮይኑ እዩ ዝነብር። ከምኡ ድማ ካልኦት ሰባት ካብ ስድርኡ ወጻኢ ስድርኡ ዘይነግርዎ ነገራት ምስ ዝነግርዎ ወይ እውን ካብ ስድርኡ ዘይፈለጦ ነገራት ኣብ ደገ ካብ ካልኦት ክረኽቦ ከሎ ካብ ምስ ወለዱ ግዜ ምሕላፍን ኣብ ገዛ ኮፍ ምባልን ብዝያዳ ምስቶም ኣብ ደገ ዝረኽቦም ሰባት ክኸውን ይመርጽ። ሻብዓይ፣ እቲ ናቱ ተውህቦ ንምርካብ የሸግሮ። እንተ ደኣ እቲ ቆልዓ ዘምጽኦ ሓሳብን ዘረባን ትነጽጎ ኾንካ፣ ልክዕ ከም ዓቢ ሰብ ክትሰምዖ እንተ ደኣ ዘይከኣልካን፣ ተመሊስካ እውን ትድህሎ ንምንታይ ከምዚ ትገብር እንዳበልካ ለይትን መዓልትን ትጭቕጭቖ እንተኾይንካ፣ እዚ ቆልዓ እዚ ኣብ መንጎ ተቐርቂሩ እቲ ናቱ ክእለትን ህያብን ሓሳብን ከውጽእ ደሊ። በቲ ሓደ ሸነኽ ድማ እንታይ ይብሉኒ ይኾኑ እንዳበለ ብምፍራሕ ኣብ ጭንቀት ይኣቱ። ወይ ነቲ ናቱ ተውህቦ ከማዕብሎ ኣይክእልን። ወይ እውን ካብቶም ወለዲ ዝረኽቦ ምኽሪ ስለ ዝስእን፣ ምስ ዓበየ ድማ ናብ ኣልኮልን ናብ ዕብዳንን ይኸይድ። ሻምናይ ድማ ተነቃፊ ምዃን እዩ። ወለዲ ንደቆም ክበኽዩ ከለዉ፣ ስቕ በል ኣይትብከ ምባል፣ ወይ እውን ዝኾነ ነገር ተመንጢሎም ድዮም ወይ ኣጥፊኦም ክሓርቁ እንከለዉ፣ ኣይትሕረቕ፣ እንታይ ኾንካ ትሓርቕ ብምባል፣ ናይ ውሽጢ ስምዒቱ ንኸይወጽእ ትዓግቶ ኣለኻ። ከይትሓርቕ፣ ከይትበኪ እንዳበልካ ተዕብዮም እንተኾንካ፣ እዚ ቆልዓ እዚ ነቲ ስምዒታቱ ብውሽጢ እንዳገበረ ናይ ሳይኮሶማቲክ ጸገማት የማዕብል። ታሽዓይ ድማ ኣዝዩ ናይ ነብስኻ ምትሓት ጸገም እዩ። ንኻልእ ሰብ ክትመስል ምድላይ። ወለዲ ንደቆም ምስቶም ካልኦት ንፉዓት ቆልዑ እንዳነጻጸሩ ዝኸስዎም እንተኾይኖም፣ እዞም ቆልዑ ኣብ ግዜ ንእስነቶም ይኹን ምስ ዓበዩ፣ ብኣዝዩ ዓቢ ርእሰ ምትሓት ጸገማትን ኢንፌሪዮሪቲ ኮምፕሌክስ ዝሳቐዩ። ኩሉ ግዜ ድማ ቀዳሞት ዘይወጹ፣ ጽቡቕ ስለ ዘይሰርሑን ንነብሶም እንዳወቐሱ ይነብሩ። ንደቅኹም ምስ ካልኦት ቆልዑ ኣይተነጻጽርዎም። ንኣብነት፣ ረኣዮ፣ ንሱ ካባኻ ንላዕሊ ጽቡቕ ገይሩ። ንምንታይ ደኣ ንስኻ ከምኡ ዘይትገብር? እዚ ዓይነት ናይ ውድድር ቃላት በጃኹም ኣይትጠቀሙ። 10ይ ድማ ነብስኻ ዘይምኽኣል እዩ። እዚ ዓይነት ጸገም ካብቶም ካብ መጠኑ ንላዕሊ ዝሓለፈ ወለዲ ንደቆም ዝጥንቀቕሎምን ኩሉ ባዕላቶም ክገብርሎም ዝደልዩን እዮም ዝመጽእ። ነታ ድሙ ኣይትተንክፋ ከይትፍሕንጭረካ እንዳበልካ ተፈራርሖ እንተኾንካ፣ ወይ እውን ናብ ጫፍ ኮፍ ኣይትበል ከይትወድቕ እንዳበልካ 10 ሳዕ ተፈራርሖ እንተኾንካ፣ እዚኦም ዓይነት ቃላት ነቲ ቆልዓ ዝኾነ ዓይነት ውሳነ ክገብር የፍርሖ። ነብሱ ክኽእልን ሓላፍነት ክወስድን ድማ ኣይክእልን። እዚ ወለዲ ዘይንግደሰሉ ደቀቕቲ ዝመስል ጌጋታት ነቶም ቆልዑት ንደሓር ዓቢ ዋጋ እዩ ዘኽፍሎም። በቲ ዘለና ናይ ግዜ ጽበትን ወይ እውን ካልእ ስትረስ ዘለዎ ህይወትን ዝኣክል ነቶም ቆልዑ ከይተረድኣና ሓሪቕና ክንዛረቦምን ክንጨቕጭቖምን ንውዕል። በዚ ድማ ዘይርጉኣትን ዘይሕጉሳትን ንገብሮም። ግን ከኣ እንተደሊና ነዞም ጌጋታት እዚኦም ክንኣልዮም ንኽእል። ንኣብነት፣ ከም ምውዳስ ዝህቡ ቃላት ብምጥቃም ወይ ድማ ተንበርኪኽና ማዕሪኦም ብምውራድ ክንምህሮምን ከነረድኦምን ንኽእል። ብፍቕሪ ክንዕብዮም ንኽእል ኢና። እምበኣርከስ፣ እዚ ዝጠቐስክዎ ጌጋታት ኣብ ልዕሊ ደቅኹም ዝገበርኩም ኣለኹም ዶ? እንተ ደኣ በዚ ጌጋታት እዚ ሓሊፍኩም ኮይንኩም፣ ነቶም ሓደሽቲ ወለዲ ኣካፍልዎም ኢኹም። ሼር ብምግባር ነቶም ትፈትውዎም ሓደሽቲ ወለዲ፣ ኣዕሩኽትኹምን መሓዙትኩምን ስደዱሎም። ነዚ ብዘይ ምስትውዓል ኣብ ልዕሊ ደቅና ንገብሮ ጌጋታት ከነውግድ መታን፣ ሓያላትን ተረርትን መንእሰያት ከነፍሪ፣ እዛ ቪድዮ እንተፈቲኹማ ላይክ ብምግባር፣ ሳብስክራይብ እውን ብምግባር፣ ነታ ካልኣይቲ ቪድዮ ብቐሊሉ ክትረኽብዋ ኢኹም። ክሳብ መወዳእታ ስለ ዝተኸታተልኩምኒ ብልቢ እንዳመስገንኩ፣ ሰላም ወዓሉ።